ኣብታ ዝነበርናላ ኣሃዱ እታ ንዓና ዝተዋህበና ቦታ ናብታ ዝነበረት ታባ ጨጓር ታባ ንምድያብ እዩ። ከምቲ ዝተሓሰበ ግን ኣይጸንሓናን። ካብታ ዝተበገስናላ ጀሚርና ናብታ እግሪ ታባ ንምድያብ ኢልና ምስ ተበገስና ተገደም ምስ ተባሃልና እቲ ፈንጂ ዘይተሓሰበ ጸንሕ ማለት እዩ። ምኽንያቱ እቲ ዝተሓሰበ ንሕና ክንኣትዎ ዝተመደበ ዳርጋ እቲ መሕለፊኡ ሰለስተ ዝኸውን ዝተተሓዘ ናይ ፈንጂ መሳርዓት እዩ ጸኒሕና። ፈንጂ ክቕበለና ከሎ ኣብዚ ኣነ ብምሉእ ጸጋማይ ጎነይ፣ ጸጋማይ ካብ ርእሰይ ጀሚሩ ናብ ዓይነይ ብምሉእ ጸጋማይ ጎነይ ይህረም። የማነይ ጸጋመይ ዝነበሩ ሓደ ካብቶም ጅግና ሳልም እዩ ነይሩ መራሕ ጋንታና። ኣዝዩ ጅግና እዩ። ኣብቲ ግዜ ኲናት ጥራይ ዘይኮነስ ዋላ ኣብቲ ግዜ ሰላም ግዜ ከማን ሓብሓቢ ኣላይ ከም ኣቦ ዓይነት እዩ ነይሩ። ብጣዕሚ ኣብታ ግዜ እቲኣ ከዓ ድሕዝን ክልተ እግሩ ተቆሪጹ እቲ ዝወሓደ ደቃይቕ ጥራይ እቲ ድምፁ ዝሰምዖ ነይረ እምበር እቲ ድምፁ ዝነበረ እውን እንዳሃጠመ እዩ ከይዱ። ምስቲ ዝነበረ ማይን በርቅን ነጎዳን ከምኡ እውን ከምዚ ክገልፅዎ ዝፀንሑ ከረኣየካ ወይ ከጣምተካ ዝኽእል ብርሃንሲ ይነበረን። ሳልም ብፀጋመይ ወዲቑ ባህልቢ ከዓ ብየማነይ ነይሩ ማለት እዩ። ባህልቢ ዋላ ሓንቲ ነገር ዝተረፈቶ ነገር ኣይነበረት። ክልተ እግሩ እዩ ተሃሪሙ፣ ምሳይ ኢለ ጊቡ ነይሩ። ዳርጋ እታ ህይወት ከማን ከመይ ኢላ ጸኒሓ እምበር ክጸንሓሉ ዝኽእል ክስታይሲ ይነበረን። ኣብ ማእከሎም ኣነ ከምዚኣ ኢላ ኮላ እቲ ዝነበረ ኩነታት ይቕጽል ማለት እዩ። ኣብቲ ግዜ እቲ ዳርጋ እቲ ሓይሊ ኩላ ተሃሪማ ስለ ዝነበረት፣ ካብቲ ሓይሊ ከዓ እቶም ዝተረፉ ውሑዳት ስለ ዝነበሩ፣ ኣብቲ ዝነበረ ዝቕጽል ኲናት ስለ ዝነበሩ፣ እቲ ኣቓልቦ ናብቲ ኲናት እዩ ነይሩ ማለት እዩ። ብድሕሪ እዚ ብዝኾነ ከም ዘይውጋሕ የለን፣ ወጊሑ። ወጊሑ ከዓ ኣብቲ ብርሃን ዝተኸፍተሉ ሳልም እቲ ዝነበሮ ድምፂ ኣይቀጸለን፣ ሃጢሙ ብመስዋእቲ ተፈልዩ ማለት እዩ። ኣነን ባህልብን ንተርፍ ኣብዛ ግዜ እዚኣ። ባህልቢ እንዳደኸመ ከይዱ፣ ኣነ እውን ምስቲ ደም ዝፈሰን ነበረ። እቲ ዝነበረኒ ኩነታትሲ ኣዝዩ እንዳተዳኸመ እዩ ከይዱ። ምስቲ ዝሓደርናዮ፣ ምስቲ መውጋእቲ፣ እቲ ሕልናስ እንዳደኸመ እዩ ከይዱ። ብኸምዚኣ ብርሃን ኮይኑ ወጊሑ ንተፍትሽ ኢለን እየን ናባና ገጸን ዝመጻ ማለት እዩ። መጽየን ከዓ ከምቲ ኣብቲ ምፍታሽ ንዓይ ረኽባኒ። በዚ ኣጋጣሚ እዚ ንሙሴ ኣዝየ ከመስግኖ ይደሊ። ምኽንያቱ ኩሉ ሰብ እቲ ዝፈልጦ ክበሃል ኣለዎ፣ ክውረስ ኣለዎ ዝበሃል ነገራት ኣብ ታሪኽና ከምዚ ገይሩ ንምስርሑ ወይ ከዓ ንምብርባሩ በዚ ኣጋጣሚ ከምዛ ዝበልኳ ከመስግኖ ደሊ። ስመይ ሙሴ ገብረትንሳኤ ይበሃል። ተጋዳላይ እየ። 1978 ተሰሊፈ። ፈለማ ብርጌድ 44 ንሓፂር ግዜ፣ ድሕሪኡ ከዓ ብርጌድ 31፣ ድሕሪኡ ክፍለ ሰራዊት 61፣ ድሕሪኡ ከዓ ኣብቲ ግዜ ናፅነት ኣብ ኣሃዱ 525 ኣብቲ ናይ ደንከል ኩነታት ኣብኡ ተፀንቢረ ማለት እዩ። ኣኽራን ሳሕል ርሻናቱ ሞት ሓያል ዝስኑ ኣሚኑ ንያቱ ኣብቲ ረግረግ ዋላ ካባረቱ ባህርን ሰብን ኩሎም ኣባልቱ ሓንቲ ስንቁ ፍቕሪ መንነቱ። ኣብዚ ዝሓለፈ 15 ዓመት ወታደራዊ ታሪክ ሓርነታዊ ቃልስና ዝብል ፕሮጀክት ነይሩኒ። ስለዚ መጽናዕቲ ክገብር ጸኒሐ። ከም መቐጸልታ ናቱ እዩ እቲ ሕጂ ንሰርሖ ዘለና ማለት እዩ። ሕጂ እቲ ብዙሕ ሰነዳዊ ፊልምታት ክስራሕ ጸኒሑ እዩ። ኣነ እውን ሓደ ካብኦም የቕርብ ነይረ እየ። ስርሒት ሓመድ በናደው ዝብል፣ ስርሒት መድፍዕ ዝብል፣ ዋልያ ዝብል፣ ሳሕል መቓብር ጸላእቲ ገለ ዝብል ገለ ሓጸርቲ ተኣሽሙ እውን ንፈታትን ጸኒሕና ኢና። መብዛሕትኡ እቲ ክስራሕ ዝጸንሐ ሰነዳዊ ፊልም ግን ዳርጋ ኣብ ፍሉይ ቅያ ዘተኮረ፣ ኣብ ፍሉይ ፍጻመ ዘተኮረ፣ ጽብብ ዝበለ፣ ገፊሕ ዘይኮነ፣ ካብኡ ንላዕሊ ክንከይድ ኣይንኽእል ኢና ገለ ዝብል ኣተሓሳስባ ናይ ኩሉ ነይሩ። ኣኽራን ሳሕል ርሻናቱ፣ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ፣ ባህርን ሰብን ኩሎም ኣባልቱ፣ ሓንቲ ስንቁ ፍቕሪ መንነቱ። ንጸላኢ እውን ዓቢ ስግኣት ስለ ዝነበረ ናህና ኣብኡ ምህላው፣ ነዚ ናይ ኮቶብያ መኣዝን ናብ ቡሹካ ገጹ ዘምርሕ ቅርጺ መሬት ክገድፎ ስለ ዘይደለየ፣ ኣብ ስርሒት ባረንቱ ተሳቲፈ እየ። ኣጋጣሚ ምስታ ብሞጎሎ ዝኣተወት ቦጦሎኒ ምስኣ እየ ኣትየ፣ ከም ምልክት ቦጦሎኒ ኮይነ እየ ተሳቲፈ። ብሓፈሽኡ እቲ ተሳትፎ ኣብ ኩሉ እቲ ውግኣት ብደረጃ ኦፕሬተር፣ ብደረጃ ኣብ ታሕቲ እውን ከም ተራ ተጋዳላይ ኮይንና ገለ ስለ ዝመጻና፣ ናይ ውግእ ባህሪ እቲ እንታይ ይመስል ነይሩ፣ እቲ ተኣሽሙ ካብቲ ተመክሮ ኣይተፈለናን። ንሱ ጥራይ ዘይኮነ ግን ካልእ ዝተፈላለየ ኣክሰስ እውን ጸኒሑ እዩ። ዳርጋ ብውህደት ናይ ኩሎም ኣካላት መንግስቲ ዝተሰርሐ እዩ ክበሃል ይከኣል። ኣኽራን ሳሕል ርሻናቱ፣ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ፣ ባህርን ሰብን ኩሎም ኣባልቱ፣ ሓንቲ ስንቁ ፍቕሪ መንነቱ። ጸላኢ ፈንጢስና ግሩፕ በቲ ጎልጎል እዩ ዝኸይድ። ምልክት ናይ ጋንታየ፣ ምልክት ናይ ጋንታን ሓኪም ናይ ጋንታን ክንብል ከለና ማዕረ መድፋዕጂ ብረት እዩ ዝትኩስ። ንሕና እውን እተን ደቂ ኣንስትዮ ልክዕ ከምኦም ኢና ማለት እዩ። ሕጂ እንታይ ኢኻ ትብሎ? ንምድንጓይ ክሳብ ምድላዋቱ ዝውድእ ንምድንጓይ ዝገብሮ ዝነበረ መናውራ ኮይኑ ይስምዓኒ ከምዚ ሕጂ ክሪኦ ከለኹ ማለት እዩ። ፖለቲካዊ ባህሊ ህዝቢ ኤርትራ ብዙሕ ግዜ ካብ ነዊሕ ዝጸንሐ፣ ሓቂ ዝፈቱ፣ ካብ ሓቂ ዘይርሕቕ፣ ብዙሕ ንሓሶት ዕድል ክህብ ዘይደሊ ፖለቲካዊ ባህሊ እዩ ዘለና። ስለዚ ነቲ ታሪኽና እውን ክንፈርሖ ጸኒሕና ኢና። ምኽንያቱ ካብቲ ሓቂ ከይንርሕቕ፣ ካብቲ ሓቂ ከይንወጽእ፣ ስኢሉ ናብ ፋንታዝያ ዝኸደ ተኣሽሙ ከይከይድ እናተባህለ መንግስታዊ ትካላት ይኹን ዋላ እቶም ውልቀ ሰባት ብዙሕ ክድፈር ኣይጸንሐን። ስለዚ እዚ እቲ ዝኸበደ ነይሩ። ክንጅምሮ ከለና እቲ ከመይ ጌርካ እዩ እሞ ክስራሕ፣ ብደረጃ ስርሒት ክንሰርሖ ንኽእል ዲና? ኣኽራን ሳሕል ርሻናቱ፣ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ፣ ባህርን ሰብን ኩሎም ኣባልቱ፣ ሓንቲ ስንቁ ፍቕሪ መንነቱ። ካብ ሰነዳዊ ፊልም ስርሒት ባረንቱ 1985 እንታይ ተመክሮ ተቐሲሙ እንድሕር ኢልና፣ ብዙሕ ተመክሮ ኢና ንሕና ቀሲምና። ሓደ እቲ ኣቐዲምካ ብዙሕ ነገር መጽናዕቲ ክትገብር ከም ዘለካ፣ እቲ መጽናዕትኻ እውን ብብዙሕ መንገዲ ተሳፋፍነት ከም ዝህልዎ፣ እቲ ታሪኽና ኩሉ ግዜ ናይ ሓፋሽ እዩ። ሓፋሽ ዝተዋሳኣሉ እዩ ከዓ ኩሉ ግዜ ዕዉት ዝኸውን። ሕጂ ከምኡ ጌርና ኢና፣ ግን ብዓቢኡ እውን ካልእ እውን ክንገብር ምኸኣልና እንብለሉ ኩነታት እውን ኣሎ። ኣኽራን ሳሕል ሪሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባልቱ ሓንቲ ስንኩ ፍቕሪ መንነቱ። እቶም ዓበይቲ ዓበይቲ ስርሒታት ብፍላይ ክስርሑ ኣለዎም። ስትራቴጂካዊ ምዝላቕ ኣሎ፣ ቅድሚኡ ምሕራር ከተማታት ኣሎ፣ ወፍሪ ቀይሕ ኮኸብ ኣሎ፣ ወፍሪ ቀይሕ ኮኸብ ካልኣይ ገጽ ወይ ሻብዓይ ወራር ንብሎ ኣሎ፣ ሰላሕታ ማለት እዩ። ድሕሪኡ ዝኸደ ኩሉ እዚ ናይ በዓል ውቃው ይኹን ተሰነ ይኹን ካልእ እውን ኣይተሰርሐን። ወፍሪ ባሕሪ ነጋሽ ኣሎ፣ ናደው ኣሎ፣ ፈንቅል ኣሎ፣ ዛዛሚ ኲናት። ሕጂ እዞም ዓበይቲ ስርሒታት እዚኣቶም ብዝተወደበ፣ ንሕና ሕራይ ብውሑዳት ሰባት ሓደ ጉጅለ ኮይንና ኢና፣ ግን ካብኡ ብዝዓበየ እውን ዓቕሚ ወሲኽካ ገለ ብትካላዊ ብዝኾነ መንገዲ ክንሰርሓሉ ንኽእል ኩነታትሲ ብዙሕ ከም ዘሎን። ሕጂ ዝከረና ሓንቲ በጠልዮን ወዲ ምረስዕ በዓል ውጩ እዩ። 85 ነይሩ። ናይ ወዲ ምረስዕ በጠልዮን ናይ ማን ናይ ገለ ንሕና ተን ኣፅዋርና ከማን ላዓል 122 ብስቑል ሞርተራት ገለ ኩሉ ነብኡ ከም ዝቐንዕ ናይተን እታ ኣብቲ ፀላኢ ዘለዎ ንግሆ በስ ክንጅምሮ ኢልና ብኡ መሰረት ተዳሊና። ንግሆ ከምቲ ዝበልናዮ ፀላኢ ከቦተኡ እንታይ ሽሙ ከየበለ ንሕና ብደብዳብ ጀሚርናዮ። ኣሃዱ ኣብ ልዕሊኡ የማን ፀጋም ክወፀሉ ዝሓሰበ የለን። ኣብ መወዳእታ ብድሕሪት ኣብል ተባሂሉ ንድሕሪት ንካልኣይ ገፁ ምህዳም ጀሚሩ ማለት እዩ። ሕጂ ኣነ ወዲታይ ብሓባር ነርና። ሕጂ ወዲ መረስዕ ሕጂ በስ ህድም ኣሎ ቁረፅ ብለካ ኣለኹ፣ ቁረፅ ይብሎ። ወዲ መረስዕ ሕራይ ደሓን ሕራይ ተረዲእካ ብሎ። ሕራይ መሰብ ዝሓሉ ፈረስ ኣጋሊብካ ከማን ኣይትቆርፆን ኢኻ። እዚ እንታይ ትብል ኣለኻ ንስኻ ገለ ይብሎ ወዲ መረስዕ። ግብረ መልሲ ንስርሒት ባረንቱ 1985 እቲ ካብ ህዝቢ ዝመፀ ብጣዕሚ ሞራል ዝህብ ዘተባብዕ፣ ብሓፈሹ 90 ካብ 100 እቲ ሓበን ዘስንቕ እዩ እውን። ንድሕሪ ሕጅስ ክስራሕ ኣለዎ፣ ስለምንታይ ኢና ስቕ ኢልና ከፀኒሕና ገለ ዝብል እዩ ኩሉ እቲ ዝመፅእ ዝነበረ ርእይቶታት። ሓደ ሓደ ኣገዳሲ ርእይቶታት እውን ንዓና ክሕግዘና ዝኽእል ንቐፃሊ ዝመፅእ ርእይቶታት ነይሩ። ሓደ ሳጓ ዘይትጥቀሙ ተጋዳላይ ሲ ታሪኽና እቲ ተጋዳላይ ዝበዝሕ ግዜ ዳርጋ ሙሉእ ዕድሚኡ ብቲ ሰውራ ብሳጓ ስለ ዝፅዋዕ ስለምንታይ ሳጓ ዘይትጥቀሙ ዝብል ብብዝሒ ዝመፅእ ነይሩ። ግን ቁሩብቲ ኣጋጣሚ ኣብቲ ሚኒስትሪ ዜና ከዓ ከም ፖሊሲ እቲ ሳጓ ዝበሃል ክንጥቀም የብልናን ገለ ዝብል ፀኒሑ። ስለዚ ስሞም ጥራይ ተጠቒምና ኢና ክስታይ ጌርናዮ። ንቐፃሊ ምናልባት ብምርድዳእ እውን ክግበር ይከኣል ይኸውን። ስለዚ እቲ ዓብዪ ዝበዝሕ ርእይቶታት ኣብዚ ናይ ሳጓ ነይሩ። ካብ ደገ ዝድውሉለ ይኹኑ ካብ ውሽጢ ሳጓ ዘይትገብሩ ኢኹም ስለምንታይ ገለ ዝብል ነይሩ። እዚ ንቐፃሊ ክፍታሕ ይከኣል እዩ። እቲ ካልእ ምናልባት ኣብቲ ንገብሮ ናይ ዳግመ ፈጠራ ተዋስኦ ዋላ እቲ ዛንታ ጥራይ እውን ይኣኽለና እዩ ገሊኡ እንተዘይበዝሐ ገለ ዝብል እውን ነይሩ። ፅቡቕ ርእይቶታት እዩ ብዝኾነ ነቲ ስራሕ ክህብትም ዝኽእል። ካልእ ምናልባት ኣብ ስርሒት ባረንቱ ዝተሳተፈ ሰብ 3000 ሰብ ክህሉ ይኽእል እዩ ብህይወቱ። ስለዚ ንኩሉ ከተግብሮ ኣይትኽእልን፣ ውክልና ኢኻ ተምፅእ። ኣብ ሰነዳዊ ፊልም ኩሉ ግዜ ኣመት ጥራይ ኢኻ ትህብ። ኣኽራን ሳሕል ሪሻናቱ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባድንቱ። ኣረርኪብካ ምቕታል እዩ ነይሩ። ኣፍ ልብኻ ሂብካ እዮም ዝኣትዉ ነይሮም ናይ እንዳ 52 እታ ብርጌድ። ንሕና ኸኣ ብጸጋሞም ወገን ብዝባኑ ብማዕኮር እዩ ዝረኣየካ። በዚ ንሕና ሸንብቦ በቲ ክስታይ ትኸውን ጸላኢ ብምልኡ ኣብታ ናይ ሓንቲ መዓልቲ ውግእ ኣብኣ እዩ ዝድምሰስ። 52 ናብኡ እዩ ድይቡ። ንሕና ከኣ ተወሊዓይ ባባ ኢና ነርና። ንእግሪ ኮይታ መጺና ክንዓጹ ነርና። ምኽንያቱ ድሮ ጸላኢ ከኣ ናብ ገጹ ዝርጋሕ ኣሎ መደቡ እዩ ነይሩ ማለት እዩ። ስለዚ ንሕና ከምዚኣ ጌርና ዓሪድና ንደቡብ ገጽና ንጥመት። እታ መጥቃዕቲ ወጋሕታ ትጅመር። ኣብ ናይ ምሸት እቲ መጥቃዕቲ ብዓወት ንጸላኢ ይደፍእዎ። ሕጂ ኩሉ ደሽ ኢሉ ንታሕቲ እዩ ዝመጽእ። ሓንቲ ቦጦሎኒ ናይ በዓል የማነ ኣፈወርቂ ብታሕቲ ነይራ። ንሳ ኸኣ ናበይ ትጥምት? ንሰሜን ማለት እዩ። ንሕና ንደቡብ ንጥምት፣ ንሶም ከኣ ንሰሜን ጥምቱ። ነቲ ብላዕሊ ዝመጽእ ጸላኢ ዝቕበሉ ማለት እዩ። ኣጋጣሚ ጸላኢ ብገይሩ ክወርድ ከሎ ብዝሒ ነይርዎ። ኩላትና ንሕና ፍርቂ ክፋልና ንደቡብ ንጥምት፣ ጸላኢ ብቕድሜና ኣሎ፣ መጽእ ኣሎ። ምኽንያቱ እቲ ኩነታት ድሮ ተቐያይሩ ይሪኦ ነይሩ። ንሕና ገለ ክፋልና ከኣ ንሰሜን ምስ በዓል ኣፈወርቂ የማነ ዘሎ ክፋል ኣብቲ መስመርና ኮይና ጠሚትና፣ ጸላኢ መቸም ሻማ ሻማ ተባሂሉ ኣብኡ ይድምሰስ ማለት እዩ። ካብዚ ዝገርመኩም፣ እዚ ኩሉ ሰራዊት ዝነበረ ዋላ ንሓደ እውን ክሓልፍ ዝኸኣለ፣ መላስ ኣውያ ዝኾነ ሰብ እውን ክሓልፍ ዝኸኣለ ኣይነበረን። ኣነ እዚ ጉዳይ ሚኒስትሪ ምክልኻል ብዓብዩ ከም ስራሕ እውን ክጸቕጠሉ ዘለዎ እዩ። ድሮ እውን ተበግሶ ወሲድሉ ኣሎ። ብዓብዩ ሚኒስትሪ ምክልኻል እዩ ነዚ ስራሕ እዚ ኣበጊስዎ ጸኒሑ። ስለዚ ብኡ መጠን እውን ክቕጽል ክኽእል ኣለዎ፣ ብናህሪ ክቕጽል ክኽእል ኣለዎ። ሎሚ እቲ ቀንዲ ቅያታትና ወይ ዛንታታትና ኣብ ውልቀ ሰባት እዩ ዘሎ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባድንቱ ሓንቲ ስንቁ ፍቕሪ መንነቱ። ብጸጋም ከኣኒ ነቲ ክንወጸሉ እንኽእል ወይ እንተደፊእና ከኣ ከነዝልቐሉ እንኽእል መስመራት ንምዕጻው፣ መስመራት እዚ ቦታታት እናግፍሐ፣ ቦታታት እናሓዘ፣ ሰራዊት ከኣ እናደረበ፣ መዳፍዑን ታንክታቱን እውን እናደረበ ይኸይድ ነይሩ። ኣነ ሓንቲ ነገር ክነግረኩም ሲ፣ ካብ ኣስመራ ደብዳበታት መጻና ነይሩ። ታሪኽ እየ ዝነግረኩም ዘለኹ። ካብ ኣስመራ ደብዳበታት መጻና ነይሩ። ጅግንነትኩም ርኢናዮ ኢና። መንፈዓትኩም ርኢናዮ ኢና። ሕጂ ግን ውሕጅ መጻኩም ኣሎ እሞ፣ ካብቲ ልሳን ናይቲ ውሕጅ ከዘንትዉ ዝኽእሉ፣ እቲ ስራሕ ምስ ተወደአ እውን ብድሕሪኡ፣ "ቧዕ፣ ከምዚ ዛንታታት ነይሩ እንድዩ፣ ከምዚ ነይሩ እንድዩ፣ ከምዚ ማዕረ ከምዚ ዝስራሕ ኣይመሰለናን እምበር፣ ምተሳተፍና እኮ ነይርና ኢና" ካልእ እናበሉ መጺኦም ዝነግሩኻ ገለ፣ "ቧዕ፣ እዝስ ክንረኽቦ ነይሩና መጀመርያ" ትብሎ ገለ። ኩሉ ነዚ ኣተኣታቲኻስ ሓደ ኣዝዩ ብሉጽ፣ ዋላ 30 ክፋል ዝኸይድ ስራሕ እውን ክስራሕ ምተኻእለ ኢልካ ትሓስብ። ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም ኣባድንቱ ሓንቲ ስንቁ ፍቕሪ መንነቱ። ስርሒት ባረንቱ 1985 ከምቲ ኣብቲ ትረኻ እውን ተኽላይ ዝገልጾ ዝነበረ፣ ዳርጋ ንኣርባዕቲኡ ቅዲ ኲናት ንኹሉ ነቲ መጥቃዕቲ፣ ናይ ምክልኻል፣ ናይ ምዝላቕ፣ ካልእ እውን ኣብ ውሽጢ ናይ ደባይን ተንቀሳቓስን ቅዲ ኲናት ኩሉ ዘማልአ ኩሉ ዓይነት ስልትታት ዳርጋ ኣብ ስርሒት ባረንቱ ትሪኦ ኢኻ። ኩሉ ኸኣ ብግቡእ ዳርጋ ይፍጸም ነይሩ። ቀሊል ኣይኮነን። ንሕና ካብ ጸላኢ ዝፈልየና ባህርያት እንተነይሩ ኣብ ባረንቱ፣ እቲ ውልቃዊ ተበግሶ፣ እቲ ውልቃዊ ትብዓት ናይ ተጋዳላይ ኣብ ዝለዓለ ጫፉ እዩ ነይሩ።